سلام كما يتقنيو زخبركم زخبركن تخاتلتنا ابناي لومي سولوس 31 جنبوت كل تشحن 22 سومناوي مدب سبورت مبل 205 وددر جراند تور جيرو دي ايطاليا نعوت ايرتراوين تقدادم تبشكلتان اتلتاتن كالوت حبريتات سبورتن كندسسينا مكتالكم بخبر نعدم مبل 205 وددر جراند تور جيرو دي ايطاليا بقدمة مال السنبت بعوث أسترالياوي تقداماي وورلد تور تيم بورا هانسغرو جاي هينلي تفصيمو وناني روزا ماليا جاي هينلي نتي 3410 نطبي 3 كيلومتر رحقة زنبرو نايلو معمد جيرو نمعمام 86 ساعات 31 دقائق 14 كاليتاتن وسيدلو بينيام جرماي عينو بمقدو ميدا زقف حلو فرنساوي تقداماي وورلد تور تيم جروب اما اف دي جي ارنو ديمار بوغانو بكل 254 نطبي ليلا ماليا شكوا لبيسو تقداماي بلجيماي وورلد تور تيم انت ماخشي وانتي غوبرت ماتيريو ايرتراوي بينيام جرماي ب 17 جنبوت اب 10 مدرخ جيرو دي ايطاليا اب جراند تور تعوته بوخر صليم افريقيا ومخن قيا دحر مسرحو عوتو بوديوم ان صنبلن كلو بمخدني شامباني عينو تهاريمو كاب زقصلو مدرخات نايت وددر ابز تاليلو اب شدش مدرخات مس قدامت حموشه تقدادمتي اب رئيس مئتاو 148 نطبي اوهليلو بتي ليلا ماليا حيز زنبره ديمار ب3 نطبي طراي تبليصو نيرو اب الصعبو مدرخات نديمار حليفو نتا ماليا بحيتو كابزي جيرو كوص لعل تصبيت تغيرلو نيرو انتقونا جن بسرتي اب تعلتي زغوانه في مخالف ازبها غزي كسمراي كالن اتسغرم جن بينيام ولا كوا اب 10 مدرخ جيرو دي ايطاليا يسنابت اتم بدحري 21 مدرخات نديمار سعيبوم كاب كالاي درجه اندحر زلو ترتا زحزو كلهم تقدادمتي نتي بينيام اخا عبيت وزنبره 148 نطبي كبصحو وايكالون كالاي زوصه كولومبياوي فرناندو غافيريا 136 سالساي زوصه بريطانياو مارك كافانديش 132 نطبي طرايوم اكيبوم نصعدا ماليا بلص ولدو منسي اسبانياوي تقداماي وورلد تور تيم تريك سيغافريدو هوان بيدرو لوبيز كعوتلان كلو ماليا نوغس عقب دما ابيد نيذرلانداوي تقداماي وورلد تور تيم كوين بومان اتيا ابز جيرو كابز تساتفو سلسته ايرتراوያን اتنكو نبمولو 21 مدرخات زعممو تقداماي امريكاوي وورلد تور تيم اف اديوكيشن ايزي بوست مرها قدسيو ابز وددر نبريطانياوي ودغانتو هوغ كارتي نمحجازن ناي مدرخ عود نمزغابن زاتو مرهاوي ابز تفلاليه مدرخات زي عود فتنتات مملا زكايده كون كلو هوغ كارتي اب حفشا وددر غزي تاشع درجه نخحزون اقداس ترات تصايتو لومي عمت مبل سان حدن ترتا زحزه مرهاوي بحفشاب درجه بروفيشنال نتشعت عمتات ابز تقدادملو ناي بشكلتا هيوتو اب شمونته وددرات جراند تور بمستاف اب حدا طراي مالتا فولتا اسبانيا 2017 بمخنيات مودقتي نزت تسرعلو مدرخات كيزازمه اقاريصو እዚ ድማ በብዝሒ ፕሮፌሽናላዊ ዘመን ውድድርን ተሳትፎ ግራንድ ቱርን ካብ ኤርትራውያን ተቀዳደምቲ ምስ ናትናኤል ብራነ ብማዕረ ኣብ ቀዳማይ ደረጃ ይሰርዖ ምስ ቢንያምን መርሃውን ኣብዚ ጅሮ ዝተኻፈለ ሳልሳይ ኤርትራዊ ተቀዳዳማይ ኢጣልያዊ ፕሮ ኮንቲኔንታል ቲም ድሮን ሆፐር አንድሮኒ ጂዮካተሊ ናትናኤል ተስፋጽንዩ ቅድሚ ሰሙን መበል 23 ዓመት ዕድሚኡ ዘብዓለ ናትናኤል ኣብዚ ካብ 176 ተቀዳደምቲ 27 ተወዳደርቲ ብዝተፈላለየ ምኽንያት ካብ መስርዕ ቅድድም ዝተኣሊሉ ዙር ካብ ትጽቢት ብዙሓት ወጻይ ኣዝዩ ንኡድ ብቕዓትዩ ኣንጸባሪቑ ንሱ ኣብ ሻድሻይ መድረኽ ሻምናይ ኣብ መበል 15 መድረኽ ድማ ሻብዓይ ደረጃ ብመሓዝ ንውድድሩ ምስ ብሉጻት 10 ተቀዳደምቲ ብምፍጻም ዘነይት ውጽኢት ሓፊዙ ብዘይካ ናትናኤል ኣብ ታሻዓይ መድረኽ ካብ መጀመርያ ምስ ካልኦት 7 ተቀዳደምቲ ሃዲሙ መሪሕ ተራ ክጻወት ኣብ ርእሲ ምውዓሉ ኣብ መወዳእታ 36 ኪሎሜትር ኣብ ዝነበረ ቆልቁል ነቲ ሓቢርዎ ምስኡ ዝወዓለ ዲያጎ ሮዛ ሓዲጎ ክኸይድ ተበጊሱ እኳ እንተነበረ መስመሩ ስሒቱ ብናህሪ ናብ ጸድፊ ስለ ዝኣተወ ግን መንገዱ ተኣጓጒሉ ነቱ በቲ ኣብቲ ዕለቲ ዘጋጠሞ ኣሰቃቂ ሓደጋ ውድድሩ ዝቐጽል ይመስል እኳ እንተዘይነበረ ንሱ ግን ብሓካይም ድሕሪ ዝተገብረሉ ቀዳማይ ረድኤት ካብ ባይታ ተንስዩ ኣብ ኮረሹ ብምውጣሕ ጉዕዙ መበል 91 ኮይኑ ፈጺሙ ክሳብ ነቲ ውድድር ኣብ መበል 16 መድረኽ ዘቋርጾ ድማ ከይተሓለለ ተቓሊሱ ኣብ ዝሓለፈ ሰሙን ናትናኤል ምስ ክለቡ ድሮን ሆፐር አንድሮኒ ጂዮካቶሊ ዝጸንሐ ውዕል ኣብ መወዳእታ ናይ ዝዓመት እዚ ምስ ኣብቅዐ ኣብ ዝቕጽል ዓመት ብወርልድ ቱር ወይ ከዓ ቀዳማይ ደረጃ ምስ ትነጥፍ ክለብ ክጽምበር ከምኡን እታ ኣብ ሕቑፋ ንኽተእትዎ ብቐዳምነት ተረቑሓ ዘላ ጋንታ ድማ ክለብ ትሬክ ሴጋፍሬዶ ምዃናን ጋዜጠኛ ኢጣልያዊ ጋዜጣ ዴሎ ስፖርት ቺሮስ ኮግኖሚሊዮ ሓቢሩ ምንባሩ ገሊጽናልኩም ነርና ዳይሬክተር ወርልድ ቱር ቲም ድሮን ሆፐር አንድሮኒ ጂዮካቶሊ ጃኒ ሳቪያ ብዓርብ 27 ግንቦት ድሕሪ ምዛም በል 19 መድረኽ ጂሮ ዲ ኢጣልያ ኣብ ዝገበሮ ቃለ መጠይቕ ድማ ናትናኤል ካብ 2023 ዓመተ ምህረት ጀሚሩ ማልያ ወርልድ ቱር ቲም ትሬክ ሴጋፍሬዶ ለቢሱ ክቀዳደም ምዃኑ ተኣሚኑ
ኣብዚ እዋን ብደረጃ ወርልድ ቱር ኣብ ዝነጥፋ ጋንታታት ተጠርኒፎም ዘለዉ ኤርትራውያን ተቐዳደምቲ 3 ኮይኖም መርሃዊ ቅዱስ ኣማኑኤል ገብረ እግዚኣብሔርን ቢንያም ግርማይን እዮም። ናቱ ኣብዚ ዓመት እዚ ወናኒ ብጫ ከምኡውን ጻዕዳ ማልያ ዙር ሩዋንዳ ኣብ ርእሲ ምዃኑ ኣብ ዙር ሰቲማና 4 ግዜ ኣብ ዙር ኣልፕስ ድማ 2 ግዜ ምስ ብሉጻት 10 ቀዳሞት ተቐዳደምቲ መዛዘሚ ሕንጻጽ ረጊጹ። ኣብ ደቡብ ኣፍሪካ ኣብ ዝርከብ ማእከል መሰልጠኒ ቅድድም ብሽክለታ UCI ትምህርቲ ዝቐስማ ዘለዋ ኤርትራውያን ተቐዳደምቲ ዳናይት ፍጹምን ሳሮን ተኽለን ብቅድሚ ትማሊ ሰንበት 29 ግንቦት ኣብ ደቡብ ኣፍሪካ ኣብ ዝተኻየደ ብፓራል ዴቪል ዝፍለጥ ውድድር ዓወት ተጎናጺፈን። ኣብቲ 100 ኪሎ ሜትር ርሕቀት ክሽፍን ተመዲቡ ዝነበረ ግን ካብ ሰንኪ ሕማቅ ኩነታት ኣየርን ዝናብን ናብ 50 ኪሎ ሜትር ለጠቕ ዝበለ ውድድር ጓል 22 ዓመት ዳናይት ፍጹም ንመቐዳድምታ ብ5 ካሊታት በሊጻ ቀዳመይቲ ኮይና ክትዕወት እንከላ ጓል ሃገራ ሳሮን ተኽለ ድማ ነታ ስዒባ ዝመፀት ጉጅለ ብሽኳ ብምርታዕ ካልኣይ ደረጃ ሒዛ። 18 ዓመት ዝዕድሚያ ሳሮን ብዘይካዚ ኣብ ክሊ ዕድመ ትሕቲ 19 ዓመት እውን ቀዳማይ ተርታ ተሰሪዓ። ዳናይትን ሳሮንን ዝሓለፈ ሰንበት 22 ግንቦት 80 ኪሎ ሜትር ርሕቀት ኣብ ዝተዘርግሐ ውድድር ስላንግ እውን ከካብ ክሊ ዕድሜን ቀዳሞት ብምውፃእ ጋማ ዓወት ተቐኒተን። ኤርትራዊት ኣትሌት ራሄል ዳንኤል ብቐዳም 28 ግንቦት ወጋሕታ ዲያመንድ ሊግ ተባሂሉ ኣብ ዝፍለጥ ዓብዪ ስም ዘለዎ ኣብ ዩገን ሕቡራት መንግስታት ኣሜሪካ ዝተሰላሰለ ውድድር ጉያ እግሪ 5000 ሜትሮ ሳልሳይ ደረጃ ብምሓዝ ኣብ ፖድዮም ደይባ። ኣብቲ ክብረ ወሰን ዓለም ክስበር ትፅቢት ተገይርሉ ዝተኻየደ ቅድድም ኢትዮጵያዊት ኣትሌት እጅጋዮ ታዬ ንውድድራ ብ14 ደቂቕ 12 ካሊታትን 98 ንኡስ ካሊታትን ብምዕማምያ ቀዳመይቲ ኮይና ተዓዊታ። ወናኒት ክብረ ወሰን ዓለም ዝኾነት ጓል ሃገራ ለተሰንበት ግደይ ድማ ብ12 ካሊታት ድሒራ ካልኣይ ደረጃ ሒዛ። ኦሎምፒካዊት ኣትሌት ራሄል ቦገና ብተወሳኺ 12 ካሊታት ተፈንቲታ ሳልሰይቲ ኮይና መዛዘሚ ሕንጻጽ ረጊጻ። ንቕድድማ ብ14 ደቂቕን 36 ካሊታትን 66 ንኡስ ካሊታትን ዝፈጸመት ጓል 20 ዓመት ራሄል በዚ ዝኣተወቶ ግዜ ንናይ ገዛእ ርእሳን ሃገራውን ክብረ ወሰን ኤርትራ ብ15 ካሊታት ከተማሓይሽ ወኪላ። ንክብረ ወሰን 5000 ሜትሮ ኤርትራ ራሄል ባዕላያ ኣብ ወርሒ ሰኔ 2021 ኣብ ሄንግሎ ኔዘርላንድስ ብዘመዝገበቶ ግዜ ተቖጻጺራቶ ጸኒሓ። ንሳ ኣብ ዝሓለፈ ወርሒ ለካቲት ኣብ ፖርቱጋል ኣብ ዝተኻየደ መበል 45 ውድድር ጉያ ሞሮር ኣሜንዲያራስ ኣልቡፌርያ እውን ቀዳመይቲ ብምውፃእ ተሸላሚት ወርቂ ማዳልያ ንምዃን በቂዓ። ኤርትራዊ ኣትሌት መርሃዊ መብራህቱ ብ34 ግንቦት ኣብ ከተማ ዌልቫ ስጳኛ ኣብ ዝተቓንዐ ውድድር ጉያ እግሪ ኢቤሮ ኣሜሪካኖ 5000 ሜትሮ ካልኣይ ደረጃ ብምሓዝ ኣብ መድረኽ ሽልማት ሓኺሩ። ወዲ 18 ዓመት መርሃዊ ነዚ ውፅኢት እዚ ዝሓዘ ብ13 ደቂቕ 3 ካሊታትን 9 ንኡስ ካሊታትን ቀዳማይ ኮይኑ ካብ ዝኣተወ ኬንያዊ ሌቪ ኪቤት ብሓንቲ ካሊእ ጥራይ ድሒሩ እዩ። ቡሩንዳዊ ቴሪ ንዱኩሜናዮ ድማ ካብ መርሃዊ ብክልተ ካሊታት ደንጉ ሳልሳይ ተርታ ብምስራዕ ንመርሃውን ሌቪን ኣብ መድረኽ ሽልማት ሓቢሮም። ውልዶ ኣትሌት መርሃዊ መብራህቱ ኣብ ዝሓለፈ ዓመት ወርሒ ሰነ ኣብ ከረን ኣብ ዝተሳለጠ ሃገራዊ ውድድር ጉያ እግሪ 10000 ሜትሮ ቀዳማይ ብምውፃእ ኣኽሊል ዓወት ደፊኡ ነይሩ። ዝሓለፈ ቀዳም 28 ግንቦት ኣብ ፈረንሳ ስታድ ደ ፍራንስ ኣብ መንጎ ሪያል ማድሪድን ሊቨርፑልን ዝተኻየደ ግጥም ፍጻሜ ሻምፒዮንስ ሊግ ኤሮጳ ንምዕዛብ ደገፍቲ ክልቴን ጋንታታት ነፍሲ ወከፎም 20,000 ትኬት እኳ ተሰሊዕሎም ተነበረ ካብ 50 ክሳብ 60,000 ዝበፅሑ ትኬት ዘለዎምን ዘይብሎምን ደገፍቲ ሊቨርፑል ነቲ ፀወታ ንምክትታል ናብ ከተማ ፓሪስ ከም ዝኣተው ይንገረሎም። ምስ ብዝሒ ናብ ፓሪስ ዘምርሑ ደገፍቲ ሊቨርፑል ዋጋ መጓዓዝያ ንሂሩ ስለ ዝነበረ ሳይመን ዊልሰን ዝተባህለ ኣብ ዩቲዩብ ዝነጥፍ ውሩይ ደጋፊ ሊቨርፑል ንገለ ከምኡ ዝኣመሰሉ ኣፍቀርቲ ኩዕሶ እግሪ ክሕግዝ መዲቡ። መደቡ ንምትግባር ድማ ፈለማ ኣብ መርበብ ሓበሬታ ጉግል ሕሱር ዝዋግኣ ኣውቶቡስ ኣናዲው ዋጋ ጋዲ ዘይገብሮ ዝሓሰረት ዝበላ 22 ዓመት ዘቑፀረት ኣውቶቡስ ረኺቡ ኣብ ኢዱ ድሕሪ ምእታው ድማ ነብዘሎ ዙርያታ ኣውቶቡስ በቀይሕ ዝሕብሩ ተለጣፊ ፕላስቲካዊ ወረቐት ወይ ስቲከር ንደገፍቲ ሊቨርፑል ናብ ግጥም ፍጻሜ ሻምፒዮንስ ሊግ ፓሪስ ንምውሳድ ኣብ ብሪጣንያ እታ ዝሓሰረት ኣውቶቡስ ሸሚተ ብዝብል ጽሑፍን ኣማዕሪግዎ። ነታ ኣውቶቡስ ንምዕዳግ ካብ ዘውፃእክዎ ገንዘብ ንምማዕረጊኣ ዝኸፈልክዎ ገንዘብ ይበዝሕ ድማ ይብል። ዊልሰን ነታ ኣውቶቡስ ኣወቂቡ ምስ ወደአ ኣብ ማሕበራዊ ሚድያ ኢንስታግራም መዋዕወ ዘርጊሑ። ኣብቲ ንሱ ዝዘርግሖ መዋዕወ ድማ ቀዲሞም ዝተመዝገቡ ደገፍቲ ብሓንቲ ፓውንድ ጥራይ ናብ ፓሪስ ክወስዶም ምዃኑ ቃላት እዩ። ነዚ ሓበሬታ ምስ ረኣዩ ብሽሓት ዝቑፀሩ ሰባት ምስኡ ንምጉዓዝ ድሌቶም ዝገለጹ ክኾኑ እንከለዉ ቁፅሮም ልዕሊ ዓቕሚታ ኣውቶቡስ ስለ ዝኾነ ግን ንስታት 50 ሰባት ጥራይ ክማላእ ተገዲዱ። እታ ኣውቶቡስ ብሓሙስ ካብ ስታድዮም ኣንፊልድ ተበጊሳ ናብ ከተማ ዶቨር ብምቕናዕ ብለይቲ ብመርከብ ናብ ካሌ ድሕሪ ምስጋራ ነፅባሒቱ ናብ ከተማ ፓሪስ ክትበፅሕ ተወጢኡ ነይሩ።
ይኹን እምበር ብቕዓቲ ኣውቶቡስ ከምቲ ዝድለ ኮይኑ ኣይጸንሐን። ኣብ ዩቲዩብ 962,000 ሰዓብቲ ዘለዎ ዊልሰን ብቕዓቲ ኣውቶቡስ ትሕት ዝበለዩ መቀያየሪ ኩነታት ኣየር ማለት ኤር ኮንዲሽነር ስለ ዘይነበራ ድማ ኣብ ሓፂር ጉዕዞ ጥራይ ብርሃፅ ተሓፂብና ዳርጋ ኣብ ሳውና ዝኣተና መሲልና ይብል። ንሱ ድሒሩ ብሓፈሻ ንኹሉ ኩነታት ኣውቶቡስ ከምኡውን ንሳ እትተፍኦ ትኪ ኣብ ከተማ ፓሪስ ንዝፍቀድ ዝተሓተ መምዘኒ ከም ዘይማልእ ምስ ተረድአ ነቶም ምስኡ ጽዒንዎም ዝነበሩ ዝበዝሑ ትኬት ዝሓዙ ደገፍቲ ካብቲ ግጥም ብምስንኻል ነቲ ኣብ ህይወቶም ፍሉይ ክኸውን ዝኽእል ኣጋጣሚ ንኸየበርዕኖ ብምስጋእ ተጓዩ መተካእታ ኣውቶቡስ ተኾናቲሩ ድሕሪ ገለ ምድንጓያት ጉዕዞኦም ከም ዝቕጽሉ ገይሩ። ድሕሪ ብዙሕ ከርተትን ከልበትበትን ድማ ቀዳም ወጋሕታ ሰዓት 4 ናብ ከተማ ፓሪስ ኣትዮም። እንተኾነ ግን ቶም ደገፍቲ ኣብ ተካል ብዕራይ ጸኒሕካስ ናብ ተካል ሰበይቲ ከም ዝበሃል ንምሸቱን ኣይቀደውምን። ምስ ካልኦት ሰዓብቲ ሊቨርፑል ብፖሊስ ፈረንሳ ብዘንብዕ ጋዝ ክጉየዩ ድሕሪ ምምሳዮም ብሪያል ማድሪድ 1-0 ተሳዒሮም ዋንጫ ሻምፒዮንስ ሊግ ኤውሮጳ ካብ ምስዓም ቦኺሮም። ኣብ 2019 ዓ.ም ሊቨርፑልን ቶተንሃምን ኣብ ፍጻሜ ሻምፒዮንስ ሊግ ኤውሮጳ ኣብ ዝገጠማሉ እውን ብ40 ፓውንድ ንእሽተይ መኪና ገዛ ዓዲጉ ንኻልኦት 3 ሰባት ብናጻ ናብ ስታድየም ዋንዳ ሜትሮፖሊታኖ ከተማ ማድሪድ ዘጓዓዘ ዊልሰን ነዚ ናይ ፓሪስ መንገዲ ንምስላጥ ካብቲ ኣቐዲሙ መዲብዎ ዝነበረ ወጻኢታት ንላዕሊ እኳ እንተጥፍአ ነቶም ደገፍቲ ግን ልዕልቲ መጀመርያ ዝተቐበሎም 1 ፓውንድ ካልእ ተወሳኺ ክፍሊት ኣይሓተቶምን። ንኽብሪ ኮኸብ ተጻዋታይ ኩዕሶ እግሪ ዓለም ዝነበረ ኣርጀንቲናዊ ዲያጎ ኣርማንዶ ማራዶና ተባሂላ ብኣርጀንቲናዊ ኩባንያ ፊንቴክ ጊቭ ኤንድ ጌት ተመዊላ ዝተሰርሐት ከም ቤተ መዘክር ተገልግል ነፋሪት ዝሓለፈ ሰሙን ኣብ ማዕርፎ ነፈርቲ ኤል ፓሮማ ቦነስ አይረስ ተመሪቓ። እታ 12 ተሳፈርቲ እትሕዝ ታንጎስ ዲዮዝ ዝተሰምየት ነፋሪት ዝዓበየ ክፋል ኣካላታ ማራዶና ዋንጫ ዓለም እናሰዓመን ከሎ ብዘርኢ ስእሊ ዝማዕረገዩ ጭራ ድማ ብዓብዪ ምስሊ ገጽ ማራዶና ዝተቐበያ። በተወሳኹን ክልተ ክንፍታ ነፋሪት ብምስልተን ማራዶና ኣብ እዋን ዋንጫ ዓለም 1986 ኣብ ልዕሊ ሃገራዊት ጋንታ እንግሊዝ ዘእተወን ብሸቶ ክፍለ ዘመን ማለት ጎል ኦፍ ዘ ሰንቸሪ ከምኡውን ብኢድ ኣምላኽ ወይ ከዓ ሃንድ ኦፍ ጋድ ዝፍለጣ ክልተ ጎላት ወቂቡ ይርከብ። ላዕለዋይ ሓላፊ ኩባንያ ፊንቴክ ጊቭ ኤንድ ጌት ጋስቶን ኮልከር ብማራዶና ዕቡድን ሓደ ካብቶም ምሸት ቅድሚ ምድቃሶም ቪድዮታቱ ዝዕዘቡ ሰባትን እዩ። ዝመጽእ ወርሒ ሕዳር ኣብ ቀጠር ዝካየድ ዋንጫ ዓለም ንመጀመርያ ግዜ ብዘይ ማራዶና እነካይዶ ውድድር ዋንጫ ዓለም እዩ። ነፋሪት ማራዶና ክሰርሕ ድልየት ስለ ዝሕደርኩ እዛ ነፋሪት ንኽስራሕ ተበግሶ ወሲደ። ኣብ 1986 ምስ ማራዶና ዋንጫ ዓለም ዘልዓሉ መጻወቱ ነዛ ነፋሪት ምስ ረኣዩ ዓንዚዞምን ተገሪሞምን እዮም ኢሉ። እታ ነፋሪት ዝተፈላለየ መዘከርታታትን ቅርስታትን ማራዶናን ካልኦት ኣባላት ሃገራዊት ጋንታ ኣርጀንቲና ናይ 1986 ዝሓዘለት ኮይና ኣብ ውሽጢ ኣርጀንቲና ዑደት ኣካይዳ ኣብ ከተማ ኔፕልስን ባርሰሎናን ብምብጻሕ ናብ ውድድር ዋንጫ ዓለም ቀጠር 2022 ኣብ ተምርሓሉ ቅዱሳት ኣብ ዝተፈላለየ እዋን ኣብኣ እናተሳፈሩ ነቲ ብመልክዕ ኤግዚቢሽን ዝቐርብ ትሕዝቶታት ክዕዘብዎን ተመስጦም ድማ ብመልክዕ ጽሑፍ ክገድፉን እዮም። ነፋሪት ታንጎስ ዲዮስ ኣብ መወዳእታ ኣታዊኡ ናብ ትካል ረድኤት ንምውዓል ብዝዓለመ መስርሕ ጨረታ ቅድሚ ምሸጣ ኣብ ኣገልግሎት ብውልቂ ክካሬዋ ዝደልዩ ሰባት እውን ክትውዕል እያ። ኣብ ስነ ስርዓት መረቕታታ ነፋሪት ምስ ሓፍታ ጃኒና እተረኽበት ዳልማ ዝተባህለት ውላዱ ንማራዶና ኣፍቀርቲ ማራዶና ክሳብ ክንደይ ዝኣክል ጠርዚ ፍቕሪ ክኸዱ ይኽእሉ እሞ ድማ ክሳብ ነፋሪት ምስራሕ ዘገርም እዩ። ነዚ ዕብዳንዝን ምስኡ ዝተኣሳሰረ ፍቕርን ንኽንኣምኖን ንኽንርድኦን የጸግመናዩ ብምባል ኣግርሞታ ገሊጻ። ኣብ መጀመርያ ናይዚ ንዛዝሞ ዘለና ወርሒ ግንቦት ልዕሊ 4 ሚልዮን ፓውንድ ወይ ከዓ ልዕሊ 5 ሚልዮን ዶላር ኣሜሪካ ንኸተውፅእ ተገሚታ ኣብ ዕዳጋ ውሪዳ ዝነበረት ማራዶና ኣብ ዋንጫ ዓለም 1986 ኣብ ስታድየም ኣዝቴክ ሜክሲኮ 115,000 ተዓዘብቲ ኣብ ዝተረኽብሉ ኣንጻር እንግሊዝ ለቢስዋ ዝተጻወተን ቅያስ ሰራሓላን ማልያ ብ7.1 ሚልዮን ፓውንድ ወይ ከዓ ልዕሊ 8 ሚልዮን ዶላር ኣሜሪካ ከም ተሸጠትን ብዝለዓለ ዋጋ ብጨረታ ዝተሸጠት ናውቲ ስፖርት ተባሂላ ክብረ ወሰን ከም ጨበጠትን ናይ ቀረባ እዋን ተዘክሮ እዩ። ብ30 ጥቅምቲ 1960 ተወልደ በዓል ድንቂ ክእለት ኩዕሶ እግሪ ዲያጎ ማራዶና ብ25 ሕዳር 2020 ዓ.ም ኣብ መበል 60 ዓመት ዕድሚኡ ብሕማም ልቢ ዓሪፉ። ኣብ ዝሓለፈ ሰሙን እዩ ሳርኮሴሎ ዝተባህለት ኣብ ላዕለዋይ ሊግ ትጻወት ቡልጋርያዊት ክለብ ሎኮሞቲቭ ሶፊያ ምስ ተባህለት መዘና ጋንታ ትጻወት ነበረት። እቲ ግጥም ኣዝዩ ኣገዳሲ ኮይኑ ክለብ ሳርኮሴሎ ንዝቕጽል ዓመተ ስፖርት ኣብቲ ዝለዓለ ሊግ ምስራራን ዘይምስራራን ዝውስን ነይሩ። እቲ ፀወታ ክሳብ 90 ደቂቕ ዝውዳእ ሓደ ብሓደ ብዝኾነ ውፅኢት ቀፂሉ ዳኛ ንዝጠፍአ ግዜ ንምትካእ ተወሰኽቲ 6 ደቂቕ ሂቡ። ካብተን 6 እተን 4 ደቂቕ ምስ ተላዕላ ክለብ ሳርኮሴሎ ፍጹም ቅልዕ ረኺባ።
እዛ ፍጹም ቅላዕ ብሓደ ወገን እታ ጋንታ ኣብ ላዕለዋይ ሊግ ቦታ እተጣጣሐላ ወርቃዊት ዕድል ክትከውን ከላ እንተዳ ተሳሒታ ድማ ካብ ቀዳማይ ናብ ካልኣይ ሊግ እተውርዳ ተኣፋፊት ኣጋጣሚ ነበረት። ዳኛ ፍጹም ቅላዕ ምስ ኣዘዘ ዩሱፍ ያፋ ዝተባህለ ተጻዋታይ ነታ ኩዕሶ ተኺሉ ኣብ መቻችኡ ካርማ እናተዳልወን ከሎ ወናኒ ክለብ ሳርኮ ሴሎ ስቶይን ማናሎቭ እናተሃንደደ ብጉያ ናብ ማእከል ሜዳ ኣተወ። ሓደ እዋን ካብ ቁፅርካ ወጻኢ ብዝኾነ ምኽንያታት ሕማቕ እትውዕለሉን ዘይመዓልትኻ ዝኾነሉን ጊዜያት እኳ እንተሃለወ በጌጋ ውሳኔኻ ስንፍናኻ ንኻልኦት ሰባት እተላልየሉን ሕማቕ መዓልቲ ትውዕለሉን እዋናት ድማ ኣሎ። ናይ ስቶይን ማናሎቭ ተግባር ድማ ምዚ ዳሕርዋይ ዝጽብጸብ እዩ። ንሱ ናብ ማእከል ሜዳ ምስ ኣተወ ኒያፋ ነታ ፍጹም ቅላዕ ንኸያርማ ኣዘዞ። ኣብ ክንዱ ድማ ንማርቲን ካንደቭስኪ ሓላፍነት ምህራም እታ ወሳኒት ፍጹም ቅላዕ ሃቦ። ያፋ ክቃወም ፈቲኑ እኳ እንተነበረ እቲ ወናኒ ግን ምስኡ ተዋጠጠን ብሓይሊ ደፊኡ ካብ ጥቑ ኣርሓቖን። ከም ድሌቱ ኸዓ ካቫንደቭስኪ ሃረማ እሞ እንተስ ካብ ፈርሒ እንተስ እቲ ሽዑ ዝተፈጥረ ዕግርግርን ሃንደበትነትን ዘስዓበሉ ኣእምራውን ርባሽን ነታ ኩዕሶ ኣፍኪሱ ብምዝባጥ ንሓላው ልዳት ክለብ ሎኮሞቲቭ ሶፊያ ኣብ እዳው ኣሕቆፎ። ከም ውፅኢት ናይዚ ድማ ክለብ ሳርኮ ሴሎ ንኻልኣይ ሊግ ንኸትወርድ ተቐሰበት። ኣብ ዝሓለፈ ዓመት ነድያኑ ብምጽራፉ ንዝተበየነሉ መቕጻዕቲ ብምቋም ንጋንትኡ ከፍርሳ ምዃኑ ኣፈራሪሑ ዝነበረ ስቶይን ማናሎቭ ኣብ ጽባሕ እዚ ኣብ ስራሕ ኣሰልጣና ኣትዩ ዝፈጠሮ ዕግርግርን ጋንትኡ ናብ ካልኣይ ደረጃ ዝወረደትሉን ፀወታ ኣብ ኩዕሶ እግሪ ቡልጋርያ ሃብትኻ ምውፋር ገንዘብካ ንምዝራውን ንምጥፋእን እቲ ዝቐለለ መንገዲ እዩ ብምባል ንክለቡ ከም ዝበተና ብዕሊ ኣፍሊጡ። كبرات تختاتلتنا نلومي تدالي زنبرة تحستوتات مدب سبورت تفاتسيمولو زمت سمون بخالق استفلالي تحستو كساب نرغب نخلنا سلام.